Tim Productions. ተጋዳላይ ጅግና ወድ ህዝቢ ተጋዳላይ ጅግና ወድ ህዝቢ ዝሕዩ ዝግቦ ዓስቢ ዝሕዩ ዝግቦ ዓስቢ ተጋዳላይ ያታ ተጋዳላይ ንብዓት ናይ ህዝብኻ ወሓባሳይ ንግፍዐኛ ወራሪ ሓምሻሻይ ተጋዳላይ ጅግና ተቃላሳይ ንህዝቢሉ ህይወት ዘወፈየ ንዓዲሉ ቅድሚት ዝጎየ ታሪኩን ዓለም ዘላለ ተጋዳላይ ተጋዳሊተይ ክብሪ ግቦም ነዞም ፍትዋተይ ተጋዳላይ ወርቂ ባንዴራ በኣኻዳ ዝዓለም ተናቢራ ህዝቢ ትግራይ ወርቂ ባንዴራ በኣኻዳ ዝዓለም ተናቢራ ተጋዳሊት ታትወለላ ከማኽሲ ኣብ ዓለም ኣበያላ ተጋዳላይ ጽኑዕ ዝመስመሩ ተጋዳላይ ጽኑዕ ዝመስመሩ ኣብ ዓለምና ብቕዓቱ መስኪሩ ኣብ ዓለምና ብቕዓቱ መስኪሩ ተጋዳሊት ኣቲ ተጋዳሊት ተጋዳሊት ኣቲ ተጋዳሊት ዋዕሮ ትግራይ ቅድሚ ተሰላፊት ዋዕሮ ትግራይ ቅድሚ ተሰላፊት ዝሕለቕና ዓዱ ንዓዱ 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 ዝሕለቕና ዓዱ ኢዱ ዝሰደደ ዝሰደደ ይረኽቦ ናይ ኢዱ ናይ ኢዱ ኣብ ሓዊ ዝስድር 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 ኣብ ሓዊ ዝስድር ንኹሉ ኽኢሉ ኽኢሉ በረኻ ዝሓድር ዝሓድር ዓዲ በሳ ነብሪ በሳ ነብሪ በሳ ነብሪ በሳ ነብሪ ዓዲ በሳ ነብሪ ትግራይ ሰብ ኣለዋ ዋና ኣለዋ ተጋዳላይ ጅግና ተወርዋሪ ተጋዳላይ ኣብ ፀለባ ሰዓት ተጋዳላይ ሰጊድካ ብትምዓት ተጋዳላይ ኣብቲ ብዙሕ መዓት ተጋዳላይ ዋይ ዘለካ ብቕዓት አታታታታታታ ታሪክ ተጋዳላይ ታሪክ ህዝብ ትግራይ ሁሉን ይቆጣ ወይ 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 አታታታታታታ ታሪክ ተጋዳላይ ታሪክ ህዝብ ትግራይ ሁሉን ይቆጣ عدو نعدو زحلق نعدو إيدو زسدد زسدد يرخوانا إيدو نايدو عبحاوز السدر زسدر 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 عبحاوز السدر نخو نخيلو خيلو برخا زحدر زحدر عدل بسانورين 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 عدل بسانورين ትግራይ ሰብ ኣለዋ ዋና ኣለዋ ተጋዳላይ ጅግና ተወርዋሪ ተጋዳላይ ኣብ ፀለባ ሰዓት ተጋዳላይ ሰጊድካ ብትምዓት ተጋዳላይ ኣብቲ ብዙሕ መዓት ተጋዳላይ ዋይ ዘለካ ብቕዓት አታታታታታታ ታሪክ ተጋዳላይ ታሪክ ህዝብ ትግራይ ሁሉን ይቆጣ ወይ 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 አታታታታታታ ታሪክ
ታሪክ